ነበርቲ ምምሕዳር ከባቢ ኣስነዳ ንኡስ ዞባ ኣስማጥ ሳላ ዝተጠርነፉን መንግስቲ ዘዋደደሎም ትካላትን ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑን ብንኡስ መጠን ኣብ ልምዓት ጀራዲን ይነጥፉ ከም ዘለውን ገሊጾም። ንሳቶም ምስ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝገበርዎ ርክብ፣ ኣብ ከባቢኦም ጀራዲን ክለምዕሉ ዝኽእል እኹል መሬት ከም ዘሎን ብመጠኑ ጀማሚሮሞ ከም ዘለውን ጠቒሶም፣ ውሕጅ ብቐጻሊ ዕንወት የውርደሉ ስለ ዘሎ ግን ዓበይቲ መደባት ካብ ምሕንጻጽ ተጎናዲቦም ምህላዎም ኣብሪሆም። መሬት እንተጽዒርካሉ ይኽሕሰካ እዩ ዝበሉ እቶም ኣልማዕቲ፣ ጽርግያ ኣስነዳ ከረን ጥጡሕ ስለ ዘይኮነ፣ ምህርቶም ንከረን ክወስድዎን መጓዓዝያ ልዕሊ ዓቕሞም ይሕተቱ ስለ ዘለዉ ቆላሕታ ክግበረሉ ኣዘኻኺሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብወገኑ፣ እቲ ከባቢ ዘተኣማምን ምንጪ ማይ ስለ ዘለዎ፣ ህዝቢ ንሃብታም ጸጋታት ከባቢኡ ኣብ ረብሕኡ ብምውዓል ውሕስነት መግቢ ንምርግጋጽ ኣበርቲዑ ክሰርሕ ብምልባው፣ ንዝሰላሰል ዘሎ ንጥፈታት ንምትብባዕ ዲጋ ናይ ምስራሕ መደብ ከም ዘሎ ኣብሪሁ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንምዝካር ኣብ ውሽጥን ወጻእን ዝተፈላለዩ ምድላዋት ይካየድ ከም ዘሎ ከካብ ቦትኡ ዝረኸብናዮ ሓበሬታ የመልክት። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ዞባ ኤሮጳ ዘካይድኦ ዘለዋ ምድላዋት ብዝምልከት ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ዞባ ኤውሮጳ ቁጠባዊ ዕቤት ደቂ ኣንስትዮ ዋሕስ ሃገራዊ ልምዓት ኣብ ትሕቲ ዝብል ቴማ ዝዝከር 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብዝማዕረገ ንምጽምባል ልዑል ምድላዋት የካይድ ከም ዘሎ ኣደ መንበር እቲ ማሕበር ወይዘሮ መብራት ሃብቱ ሓቢራ። ወይዘሮ መብራት ብቴሌፎን ንኤሪና ኣብ ዝሃበቶ መብርሂ፣ እቲ ዝኽሪ ነቲ ዕለትን ትርጉምን ዘብርህ መግለጺ፣ ገምጋም ንጥፈታት ማሕበርን ናይ መጻኢ ውጥን ስርሑን፣ ዘተ ኣብ ሓፈሻዊ ኩነታት ሃገር፣ ባህላዊ መደባት፣ ቁጠባዊ እቶት ማሕበር ዘዕቢ ዝተፈላለየ ንጥፈታትን ካልእን ሓቒፉ፣ ኣብ ምሉእ ኤውሮጳ በብከተምኡ ጨንፈሩን ንኡስ ጨንፈሩን ከም ዝዝከር ኣነጺራ። ዕለት 8 ክትበዓል ከላ፣ ወርሒ 3 ብምሉኡ ዳርጋ እቲ በዓል ተታሒዙ እዩ ዝኸይድ። ሓደ ምስ ናይ ቦታ ጸገም ኣሎ፣ ቦታ መእከቢ ወይ ነቲ በዓል ክትገብረሉ ትኽእል። እቲ ኩነታት እውን ከምቲ ዝበልክዎ፣ ነፍሲ ወከፍ ኣብቲ ከከባቢኡ ዘሎ፣ ኣብቲ ከከተምኡ በብንኡስ ጨንፈሩ በብከተምኡ እዩ ዘብዕሎ። ከምኡ ኮይኑ ሽዑ እዘን ብምሉእ እታ ወርሒ 3 ብምሉኡ ነቲ በዓል እቲ ተታሒዛ ዳርጋ ከም ሕዝእቲ ኮይና እታ ወርሒ 3 በብዓመቱ ትካየደሉ። ስለዚ ኣብ ሙሉእ ኤውሮጳ በብዕለቱ በብመዓልቱን ተፈላልዩ፣ ዋላ ኣብታ ዝነኣሰት ከተማ ትበሃል፣ እቲ ዕለት ብሰፊሕ መደብ ተታሒዙ እዩ ዝካየድ። ተካእቲ መንእሰያት ብሓፈሻ፣ ደቂ ኣንስትዮ ድማ ብፍላይ፣ እቲ ዝካየድ ጽምብል ዋንነቶም ምዃኑ ኣሚኖም፣ ነቲ ዕለት እቲ ዘንጸባርቕን ዘዕዝዝን መደባት ንምቕራብ ድሉዋት ከም ዘለዉ ድማ ወሲኻ ኣረዲኣ። ናይዘን መንእሰያት እዚአን ኣብዚ ተረአን እንታይ እዩ፣ ብሕዙእ ቦታ ደይኮነ፣ ከም መደብ ኣብ ነፍሲ ወከፍቲ ሃገራት እተን መንእሰያት እዚ በዓል እዚ ናተን በዓል ምዃኑ፣ ተካእቲ እውን ንሳተን ምዃነን፣ ነዚ በዓል እዚ ኸኣ ባዕለተን ክዋስኣሉ ከም ዘለዋ ብመደብ ኣብ ነፍሲ ወከፍ ቦታታት ይግበር እዩ። ብኡ መሰረት ከኣ ኣብ ገለ ቦታ እውን እተን መንእሰያት ባዕላተን ተዓጢቐን ነቲ በዓል እቲ ነተን ብዕድመ ካብአን ዝዓበያ ኣዴታተን ክብሪ ብምሃብ ንሳተን ተዓጢቐን ዘውዕላሉ ቦታታት ኣሎ። እዚ ግን ኣብ ከምኡ ዘይኮነ ብዝሰፍሐ እውን ንሳተን ሕጂ ከም ሕዙእ ቦታ ሂብካ ደንኳስ ናተን እቲ በዓል እቲ ናተን ምዃኑ ክዋስኣሉ ከም ዘለዋን ክፈልጥኦ ከም ዝህልዋን ብኸምኡ ደረጃታት እዩ ዝኸይድ። ወይዘሮ መብራት ቀጺላ፣ ኣብ ኤውሮጳ ዝርከባ ኩለን ሃገራውያን ውዳቤታትን ማሕበራውያን ሓይልታትን ከምቲ ሃገራዊ መደባት ንምዕዋት ብውህደት ዘካይድኦ ጻዕርታት፣ ነዚ ዝኽሪ እዚ ንምድማቕ እውን ኣብ ጎኒ ሃማደአ ደው ኢለን እጃመን ንምብርካት ምድላዋተን ኣጻፊፈን ምህላወን ኣብሪሃ። እዚ በዓል እዚ ኣብ ከከባቢና ዝበዓል፣ ኣብዚ ናይዘን ካልኦት ሃገራት ከብዕሎ እንተ ደኣ ርኢና፣ ደቂ ኣንስትዮ ንደቂ ኣንስትዮ ጥራሕ ከብዕሎ ከለኻ ክትርኢ ከለኻ፣ ንሕና ግን ፍሉይነት ዘለዎ እዩ። እንታይ እዩ፣ ብሓባር ተቓሊስና፣ ብሓባር ሃገር ዘምጻእና፣ ብሓባር ከኣ ንመሰል ንቃለሰሉ ስለ ዘለና፣ ወዲ ተባዕታይን ጓል ኣንስተይትን ኢልካ ምፍላይ ዘይኮነ፣ ከምቲ ናተን ዝገብርኦ፣ ናህና ኩሉ ደቂ ተባዕትዮና፣ ደቂ ኣንስትዮና፣ ደቅና ብሓባር ነዛ በዓል እዚኣ ከም ሃገራዊት በዓል ብኽብሪ ነብዕለላ ስለ ዝኾነት፣ መሻርኽቲ ማሕበራት ከኣ ግቡኦም ምዃኑ ተረዲኦም፣ ነቲ ብሃማደ ዝወጸ መደብ ስራሕ ተቐቢሎም፣ ኣብ ትግባረ ንምውዓል ኣብ ጎኒ እቲ ማሕበር ኮይኖም ደው ኢሎም ብድሙቕ እንታይ ሽምታት የብዕልዎ። ኣደ መንበር ሃማደአ ዞባ ኤውሮጳ ወይዘሮ መብራት ሃብቱ ኣብ መወዳእታ፣ 8 መጋቢት ኤርትራውያን ደቂ ኣንስትዮ ነቲ ንስለ መሰለንን ማዕርነተንን ዘካየድኦ ጻዕርታት ዝግምግማላን ተሳታፍነተን ኣብ ሃገራዊ መደባት ዘረጋግጻላን ዕዝዝቲ ዕለት ምዃና ጠቒሳ፣ ልምዓታዊ መደባት ኣብቲ ዝድለ ሸቶ ንምብጻሕን ክብሪ ሃገር ንምሕላውን ብተዓጻጻፊ ክሰርሓ ዳግማይ ቃለን ዘሐድሳላ ከም ዝኾነት ገሊጻ። ሃማደአ ዞባ ኤውሮጳ ንትሽዓተ ሃገራት ዝጥርንፍን ኣስታት 2500 ኣባላት ዘለዎን ኮይኑ፣ ኣብ 2007 እዩ ብደረጃ ዞባ ቆይሙ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡሳን ዞባታት ተሰነይ፣ ጎልጅ፣ ሃይኮታን ፎርቶ ሳዋን ዘለዉ ኣባላቱ መነባብሮኦም ንምምሕያሽ ንዘካየድዎ ንጥፈታት ንምድጋፍ ልዕሊ 23 ሚልዮን ናቕፋ ልቓሕ ከም ዝሃበ ገሊጹ። ኣብቲ ካብ ኣርባዕቲኤን ንኡሳን ዞባታት ምስ ዝመጹ ኣባላት ኣብ ከተማ ተሰነይ ዝተገብረ ርክብ፣ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ተሃድሶን ዳግመ ምውሃድን ኣቶ ዓንደማርያም ገብረክርስቶስ፣ ብምትሕብባር መንግስትን ኣብ ውሽጥን ወጻእን ዝርከቡ መሻርኽትን መነባብሮ ስንኩላን ንምምሕያሽ ማሕበር ኣበርቲዑ ይሰርሕ ከም ዘሎ ጠቒሱ፣ ንዝያዳ ኣድማዕነት ግን ውዳበ ጨናፍሩ ክሕይል ከም ዘድሊ ኣዘኻኺሩ። ብማሕበር ንኣባላት ዝተፈቕደ ልቓሕ ኣብ ግዜኡ ዘይምምላሱ ዓቢ ናይ ስራሕ ዕንቅፋት ኮይኑ ምህላዉ ብምሕባር ድማ፣ ተጠቀምቲ ዕዳኦም ክሳብ ዘይመለሱ ማሕበር ናይ ልቓሕ መደብ ክሰርዕ የጸግሞ ስለ ዘሎ፣ ኣብ ዝሓጸረ ግዜ ዕዳኦም ከጻፍፉ ተላብዩ። ካብቲ ዝተዋህበ ልቓሕ ዛጊት 3 ሚልዮን ናቕፋ ጥራይ ከም ተመልሰ ዝሓበረ ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ዞባ ጋሽ ባርካ ኣቶ ሽመንዲ ወልደገርጊስ፣ ኣባላት ኣብ ግዜኦም ክፍሊት ኣባልነት ዘይምኽፋልን ካርድ ዘይምሕዳስን እውን ካልእ ጸገም ምዃኑ ጠቒሱ፣ ምምላስ ልቓሕን ምዕባይ ቁጽሪ ኣባላትን ብዝለዓለ ከም ዝስርሓሎም ገሊጹ። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ድማ፣ መነባብሮ ስንኩላን ንምምሕያሽ ኣብ ዝግበር ጻዕሪ ምምሕዳር እቲ ንኡስ ዞባ ኣብ ጎኒ ማሕበር ብምዃን ካብኡ ዝሕተት ከማልእ ምጽንሑ ጠቒሱ፣ ሕጂ እውን ምትሕብባሩ ቀጻሊ ምዃኑ ኣረዲኡ። ተሳተፍቲ ብግደኦም፣ ብውልቂ ዝወሃብ ልቓሕ ኣድማዒ ስለ ዘይኮነ፣ ብጉጅለን ብዓይነትን ክጣየሱ፣ ንሕርሻ መንበርን ዝውዕል መሬት ክወሃቦምን ካልእን ዝብሉ ርእይቶታት ኣቕሪቦም። ጎኒ ጎኒ እቲ መንግስቲ ምዕሩይ ዝርግሐ ማሕበራዊ ኣገልግሎታት ንምርግጋጽ ዘካይዶ ዘሎ ጻዕሪ፣ ተሳታፍነተን ኣብ ኩሉ መዳያት ክብ ንምባል ውሁድ ጻዕሪ ክካየድ ኣብ ንኡስ ዞባ ከርከበት ምምሕዳራት ከባቢ ኣመላይት፣ ላኮየብ፣ ኣግማይት፣ ሓረናይት፣ ሃዋናን ሃረርብን ዝርከባ ደቂ ኣንስትዮ ኣዘኻኺረን። ድሑር ልምዲ ኣብ ልዕሊ ደቂ ኣንስትዮ ዘውርዶ ሃስያ ገና ይቕጽል ከም ዘሎ ዝሓበራ እተን ደቂ ኣንስትዮ፣ ነዚ ብምውጋድ ንምዕባለአን ዝሕግዝ መደባት ክወጽእን ሓያል ጎስጓሳት ክካየድን ዝምልከቶም ኣካላት ጻዕርታቶም ከሐይሉ ጸዊዐን። ኣባል መደበር ጥዕና ላኮየብ ተሓጋጋዚ ነርስ መሓመድ ኣድም ንደቂ ኣንስትዮ እቲ ከባቢ ዘጋጥም ጸገማት ኣመልኪቱ ኣብ ዝሃቦ ሓበሬታ፣ ብሰንኪ ገና ዝቕጽል ዘሎ ሃሳይ ልምድታት ኣብ እዋን ጥንስን ሕርስን ሽግራት የጋጥም ከም ዘሎ ብምሕባር፣ ዕቱብ ቆላሕታን ስጉምትን የድሊ ከም ዘሎ ኣስሚሩሎም። መንግስቲ ኣብ ዝሓለፈ ዓመት ኣብ ምምሕዳራት ከባቢ ኣመላይትን ላኮየብን ሓደስቲ ኣብያተ ትምህርቲ፣ ኣብ ኣግማየትን ላኮየብን ድማ መሰረታዊ ናውቲ ዝዓጠቐ መደበር ጥዕናን ከም ዝተዋደደ ዝሓበረ ኣመሓዳሪ ከባቢ ላኮየብ ኣቶ ክራር ወሃጅ፣ ኣብቲ ከባቢ ካብ ዘሎ ድሑር ባህሊ ዝብገስ ዛጊት ኣብ መኣዲ ትምህርቲ እትሳተፍ ጓል ኣንስተይቲ ከም ዘየላ፣ ነቲ ትካል ጥዕና እውን ከምቲ ዝድለ ከም ዘይጥቀማሉ ጠቒሱ፣ ነዚ ንምፍታሕ ሓያል ጎስጓስ ከም ዘድሊ ኣነጺሩ። ጽሩይን ጥዑይን ከባቢ ብምውናን ጥዕንኡ ዝተዋሕሰ ሕብረተሰብ ንምህናጽ ዝካየድ ዘሎ ጻዕሪ ንምዕዋት ኣበርቲዖም ከም ዝሰርሑ ነበርቲ ዓዲ ቁሽ ንኡስ ዞባ ሓመልማሎ ገሊጾም። ንሳቶም ሳላ እቲ ብቐጻሊ ዝተዋህቦም ኣስተምህሮታት፣ ጎስጓሳትን መምርሒታትን ንቕሓቶም ክብ ኢሉ ጽሩይ ከባቢ ብምውናን ካብ ዝተፈላለዩ ሕማማት ንምድሓን ዘሰላስልዎ መደባት ጽቡቕ ውጽኢት ረኺቦምሉ ከም ዘለዉ ሓቢሮም። ምስራሕ ዓይኒ ምድሪ ጥዕና ህዝብን ከባቢኡን ኣብ ምውሓስ ዘለዎ ኣስተዋጽኦ ልዑል ምዃኑ ብግብሪ ከም ተማሃሩ ዝጠቐሱ እቶም ነበርቲ፣ ነቲ ተሰሪሑ ዘሎ ዓይኒ ምድሪ ብግቡእ ክጥቀሙሉን ብጽሬት ክሕዝዎን ምዃኖም ኣረጋጊጾም። ሓላፊ ከባብያዊ ጽሬት ዞባ ዓንሰባ ኣቶ ብርሃነ ገብረኪዳን ኣብ ዝሃቦ ሓበሬታ፣ ጥዕና ዜጋታት ንምውሓስ እቲ ሚኒስትሪ ምስ መሻርኽቱን ህዝብን ተዋሂዱ ይሰርሕ ከም ዘሎ፣ ከም ውጽኢት ናይዚ ድማ ኣብቲ ንኡስ ዞባ ዛጊት ድሮ 108 ዓድታት ጽሬት ከባቢአን ንምውሓስ ዓይኒ ምድሪ ከም ዝሰርሓ ብምሕባር፣ ከም መተባብዒ ነታ ዓዲ 10,000 ናቕፋ ሽልማት ሂቡ። ዕላማ ኮም መሰረቱ ከባብያዊ ጽሬት ብሰንኪ ዘይጽሩይ ከባቢ ንዝመጹ ሕማማት ምክልኻል እዩ ዝበለ ወኪል ሚኒስትሪ ጥዕና ኣብ ንኡስ ዞባ ሓመልማሎ ተሓጋጋዚ ነርስ ምሕረተኣብ ገብረሂወት፣ ህዝቢ ንዝሰርሖ ዓይኒ ምድሪ ብግቡእ ክግልገለሉ፣ ገዝኡን ከባቢኡን ብጽሬት ክሕዝ፣ ከምኡውን ማዩን ምግቡን ብግቡእ ክዕቅብ ተላብዩ። ኣብ መወዳእታ፣ ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ምምሕዳር ከባቢ ገንፈሎም ብሓፈሻ ነበርቲ ዓዲ ቁሽ ድማ ብፍላይ ከምቲ ምስራሕ ዓይኒ ምድሪ ዘርኣይዎ ዕቱብነት ኣብ ተጠቃምነቱ እውን ኣብነታውያን ክኾኑ ኣዘኻኺሩ። ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ሒዝናልኩም ክንምለስ ኢና። ምሳና ጽንሑ።